አፍሪካ ድማለስ የቀይ ባህርና የባቤል መንደብ ጠባብ የባህር ሰርጥ ጉዳይ ዛሬ ላይ የካርታ ላይ መስመር መሆኑ አብቅቶ የዓለም የኢኮኖሚ ደምስርና የቀጠናዊ ኃይሎች የጡንቻ ማሳያ መድረክ ነው የሆነው። ይህ የውሃ አካል በየዓመቱ ከ1 ትሪሊዮን ዶላር በላይ የሚያወጣ ሸቀጥ የሚያልፍበት መስመር ቢሆንም አሁን ላይ ግን የንግድ መርከቦች በሰላም የሚጓዙበት ሳይሆን የድሮና የሚሳኤል ስጋቶች ያደሩበት አካባቢ ሆኗል። ዋነኛው ነጥብ ይህ የባህር ላይ ደህንነት መናጋት በአፍሪካ ቀንድ ሀገራት ላይ የሚያስከትለው ቀጥተኛና ከባድ ኢኮኖሚያዊ ኪሳራ ነው። በተለይ በየመን የሚንቀሳቀሱት የሁቲ አማጽያን በቀይ ባህር ላይ በሚያልፉ መርከቦች ላይ የሚሰነዝሩት ጥቃት ዓለም አቀፍ የጭነት ኩባንያዎች ብልጽግና እንታይ ክገብር ዝፍትን ዘሎ ብሚድያታት ናቱ ብኩሉ መንገዲ እንተሪኻዮ ነዚ ናይ ኣብ ሕርሙዝ ዘጋጢሙ ዘሎ ክራይሲስ ወይ እውን ኩናት ናይ ኢራን ፈጢርዎ ዘሎ ፀገም ናብ ቀይሕ ባሕሪ ክመፅእ ስለ ዝኽእል ኣብቲ ክመፅእ ዝኽእል ፀገም ድማ ንዓና እትውና ገለ ነገር ኣጀንዳ ክፍጠረሉ ዝኽእል መንገዲ ዕድል ሃቡና ኣባቲና ገለ ነገር ከነበርክት ንኽእል ኢና። ስለዚ ኣብቲ ክግበር ዝኽእል ምድሓን ናይዚ ቦታታት ዝግበር ዘሎ ገለ ነገር ኣስተዋፅኦ ንክህልዎም ተልእኾ ክወሃቦም እዮም ዝደልዩ ዘለዉ። The problem with that is መጀመርያ ቴሪቶሪ የብልካ ናብቲ ቦታት ንኽትመፅእ ሕጂ ነዚ ናይ ኣብ ደገ ባሕሪ ፀገም ኣጋጢሙ ዘሎ ኣፍሪቃውያን ብዝተፈላለየ መንገዲ ክዋስኡሉ ከም ዘለዎም ናቶም ግደ ክገብሩ ከም ዘለዎም ኣብ ቀርኒ ኣፍሪቃ ዘለዉ ሃገራት ድማ ብንየው የመን ስለ ዘሎ ትፀገም በዚ ቀርኒ ኣፍሪቃ ወገን ዘሎ ኣስተዋፅኦ ናይ ኣፍሪቃውያን ክህሉ ኣለዎ ዝብል ዘረባ እዩ። ኢትዮጵያ ድማ ኣብቲ ከባቢ ስለ ዘለና ንሕና ኣብዚ ፀጥታ ናይዚ ቦታ እዚ ክንዋሳእ ኣለና። ምክንያቱ እቲ ባሕሪ እቲ ብቐደም እውን ዝግባኣና እዩ። ኣብ ልዕሊ እቲ ዝነበሮም ናይ ባሕሪ ኣጀንዳ ወሲኾም ኣለዉ። እቲ ዝዓበየ ፀገም ናቶም ግን ኣብዚ ሓደ ንፉዕ ኢትዮጵያዊ ተዛሪብዎ ኣሎ ብኩሉ መንገዲ ከተሓዘልኩም ስለ ዝኾንኩ ኣብ ውሽጢ ዓድኻ ዘሎ ፀገም ከይፈታሕካ ከመይ ጌርካ ናይ ካልእ ሃገር ፀገም ክትፈትሕ ትኽእል? እዚ ሕጂ ስምዕዎ እንታይ ከም ዝብል ኣብዚ as a big nation, populous nation, big in economy, in the whole of Africa, all countries, you can put them in Ethiopia, area, the wealth and everything, and especially the current economic, like a locomotive, the economic progress and development, Ethiopia leadership and the Ethiopian intellectuals and the Ethiopian people, now they are saying, we cannot be suffocated. We need a proper outlet to the sea. It's like coming back home. We are not new. It's like coming back home. Where is our home? The Red Sea. So that is. ስለዚ እንታይ እዩ ዝብል ዘሎ እዚ ሰብ እዚ ከም ትሪእዎ ዘለኹም ኢትዮጵያ ዓባይ ሃገር እያ፣ ብዙሕ ህዝቢ ዘለዋ፣ ቁጠባ ዘለዋ እያ። ዳርጋተን ሃገራት ኣብቲ ከባቢ ዘለዋ ኣብ ቀርኒ ኣፍሪቃ ዘለዋ ሃገራት ብምልአን ኣኪብካ ኣብ ኢትዮጵያ ክትእትወን ትኽእል ኢኻ ብህዝበን ይኹን ብቁጠበአን ብምሁራት ደረጃናተን ገለ መለ እዩ ዝብል ዘሎ እንጂ እንታይ ክብል እዩ ኢትዮጵያ ዓቕሚ ዘለዋ ዓባይ ሃገር ስለ ዝኾነት ኣብቲ ፀጥታ ናይ ቀይሕ ባሕሪ ድማ ኣስተዋፅኦ ክትገብር ትኽእል ሃገር ስለ ዝኾነት ዝግባኣ ቦታ ክወሃባ ኣለዎ። ድሓርካ ዘይነበረና ይኮና ናሕቲ ዝነበረና ናብ ገዛና ምለሱና ኢና ንብል ዘለና ናትና ዝነበረ ገዛ ምለሱና ክንብል ኢና ንፍትን ዘለና ዝመስል ብትዕቢት ዝተባዕጠ ዘረባ ኢና ንሰምዕ ዘለና። ሕጂ እዚ ሰብ እዚ ናይቲ ዲፕሎማቲክ ኮር ዝበሃል ናይቲ ኢትዮጵያ መምህር ናይ ዲፕሎማሲ ነቲ መንግስቲ እቶም ኣብቲ ፎሬን ሪሌሽንስ ዘለው ሚኒስትሪ ጉዳያት ወፃኢ ናይ ኢትዮጵያ ነቶም ዲፕሎማት ዝምህር እዩ፣ ነቶም ኣምባሳደራት ዲፕሎማሲ ዝምህር ዝበሃል እዩ ፕሮፌሰር ብሩክ ዝበሃል። ኩሉ እቲ ዝዛረበ ዘሎ ድማ ናብ ኤርትራ ገፁ ዘቕንዐ እዩ። ናው እዚኣ ዘረባ እዚኣ ሓያል መንግስቲ ከም ዘለዎ ተዛሪቡ ምሽ ሰለስተ ጭብጢ ከምፃልኩም ሓሳቡ ምዃኑ ኢትዮጵያውያን ባዕሎም ሓሳቡ ክብልዎ ከለዉ ደጋፊዎች እስቲ ይህቺን ነገር ከቻላችሁ ራሳችሁ ተርጉማችሁ ካልቻላችሁ ደግሞ አስተርጉማችሁ ቢሆን አዳምጧት። The primary purpose of a government is to keep its citizens safe. Let me repeat that. The primary purpose of a government is to keep its people safe. እንደ አጠቃላይ የኢትዮጵያ ህዝብ እንታይ ኢሉ ነጊርዎ መስለኩም? ብልጽግና ከትኩም እስከ ተተረዲኡኩም ባዕልኩም ተረድዎ እንተዚያ የለ ድማ እንግሊሽ ብዝፈልጡ ገይርኩም ነዚ ሓበሬታ ስምዕዎን ናብ ዝምልከቱ ኣብፅሕዎን ይብሎም ኣሎ። መጀመርያ ቁፅሪ ሓደ ዕላማ ናይ መንግስቲ ዝበሃል ቀዳማይ ተልእኾናቱ ቀዳማይ ስራሕ ናቱ ቁፅሪ ሓደ ድሕንነት ናይቲ ሃገር ድሕንነት ናይ ዜጋታቱ ምውሓስ እዩ። እዚ ማለት ድማ ሴኪሪቲ ናይቲ ሃገር ምውሓስ እዩ። ሰብ ወፊሩ ንክኣቱ ዕድል ክረኽበሉ ዝኽእል ወይ እውን ወፊሩ ንክኣቱ ክፈርሃሉ ዘይክእል መድረክ ንምፍጣር እዩ። ቁጠባዊ ሕውየት ኣይኮነን ካልእ ናይ ቴክኖሎጂካዊ ዝላ እሱ ካልኣይ መጀመርያ መንግስቲ ተልእኾናቱ ሴኪሪቲ ናይቲ ሃገር ድሕነት ምሕላው እዩ። መንግስቲ ከውሕሶ ዘለዎ ቀዳማይ ተኻልእ ሰሪሕካ ከተምፅኦ ትኽእል ኢኻ። ድሕነትካ እንተተሓልዩ ንግሆ ወፊርካ ብሰላም ንገዛኻ ትምለስ ተኮይንካ ካልእ ነገር ክትገብር ትኽእል ኢኻ። ኩሉ ዓይነት ቁጠባ ኣለካ ናበሉካ ንጎ ውፅእ ምስ በልካ ኣብ ኣፍ ደገ ገዛኻ ትርሸን እንድሕር ኮይንካ ግን ትርጉም የብሉን ትኻልእ ኩሉ ትኻልእ ተለካ ስማርትፎን ተለካ ኢንተርኔት ተለካ ትርጉም የብሉ።
ኢንተርነት ተለካ ውሕስነት ተዘይብሉ እቲ ገበነኛ እቲ ዝቀትል ኢንተርነት እውን ኣለዎ ስለዚ ትራክ ክገብረካ ይኽእል ናትካ ኮሙኒኬሽንስ ክሰርቆ ይኽእል ኩሉ እቲ ቴክኖሎጂ ብዘይ ሴኪሪቲ ኩሉ እቲ ዘሎ ፀጋታት ምዕባለታት እንተተጠቀመሉ ሴኪሪቲ እንተዘየለ እንታይ ዝኸውን ቀታሊ ዝኸውን ጂፒኤስ እንተሎ ኮይኑ ብጂፒኤስ ደሊ ክረኽበካ እዩ ቴክኖሎጂ እንተሎ ሃክ ገይሩ ኣበይ ከም ዘለካ እንታይ ከም ዘለካ ክሰርቀካን ክቀትለካን እዩ ስለዚ ቴክኖሎጂ ብዘይ ሕግን ፀጥታን እንድሕር ኮይኑ ናብ ጥፍኣት እዩ ዝወስደካ ቀልጢፉ ድማ ናብ ጥፍኣት ዝወስደካ ምክንያቱ ነቲ ከጥፍእ ዝደሊ ነቲ ክዕኑ ዝደሊ ሓይሊ ስለ ዝህቦ ሕጂ እንታይ ይብሎም ኣብዚ ስምዑ ብልፅግና ኣብዚኣ ዜሮ ይኸይዱ ዘሎ መጀመርያ ለንቀነ ጥራይ ወፅያ ዘላ እዚኣ ራይዋ ዱራት ወቦን እዚ ኣብ ፅርግያ ዘጋጠመ እዚኦም ናይ ሸነ ወታደራት እዮም ኣብ ሓደ ፅርግያ ኣትዮም ነቲ ፅርግያ ብተኩስ ዕምብሮ ገይሮሞ ንመኻይን ይቋፀሩ ድሌቶም ይገብሩ ዘድልዮም ይወስዱ ሓንሳብ እንዳ ፖሊስ ይኸትሩ ሓንሳብ ኣብ ፅርግያ ዝነበረ ከቲሮም ዕላማታቶም ይሃርሙ ናይ ብልፅግና ኣባላት ኣውቲስታታት ተነይሮም ኣኺልዎም ማለት እዩ ዝሒዞሞ ዝነበሩ ካልእ ኣገዳስቲ ኮይኑ ድሌቶም ይወስዱ ዲስ ኢዝ ኢት እዚ the rule of jungle ይበሃል ብረት ዘለዎ ባዕሉ ኬላ ገይሩ ኣብ ሓደ ቦታ ከቲሩ ዝደለየ ይወስድ ከምዚ ትገብሮ እንተለካ ህዝቢ ከመይ ገይሩ ይንቀሳቀስ ሎጂስቲክስ ከመይ ገይሩ ይንቀሳቀስ ንብረት ከመይ ገይሩ ይንቀሳቀስ ስለዚ መንግስቲ ስርሑ ዘይሰርሓሉ ዓዲ እንድሕር ኮይኑ እዚ ንሪኦ ዘለና ኢና ትርኢ ካብ ሓደ ዓዲ ናብ ካልእ ዓዲ ክትከይድ ከለካ ትኽተር ተኾነ ትኽተል እንተደየለ ዝርከቡ ገንዘብካ ከፊልካ ትሓልፍ ካልኣይ ግዜ ድማ ናብቲ ቦታ ይትምለስን ኢኻ ሂወትካ ስለተድልየካ ናይ ግድን ናይ ናብራ ጉዳይ ኮይንካ ተተመሊስካ ድማ ሓደ መዓልቲ ክትቅተል ኢኻ እንተደየለ ናብ ብልሽውናን ናብ ግቦናት ኢኻ ከምዚ እናገበርካ ትነብር ስለምንታይ ከምዚ የጋጥም ኣሎ ምክንያቱ እቶም ከምኡ ዝገብሩ ዘለው ንኣብነት ፋኖ ወይ ሸነ ይገብሮ እንተሎ እዚ ፈሊጡ እዩ ዝገብሮ ዘሎ ኣካል ናይቲ ስትራቴጂ ስለምንታይ ህዝቢ ከንፀርፅር ክኽእል ኣሎ ክትንስእ ተኮይኑ ይናው ዲስ ኢዝ ሃው እቲ ፖለቲካ በዚ ይሰርሕ ንኩሉ ሰብ ክትእምኖ ይትኽእል ኒኻ ብፖለቲካ ጌርካ ሓደ ሓደ ግዜ ክትዓፅዎ ኣለካ እቲ ህዝቢ ምስ ዓፀኻዮ መተንፈሲ ምስኣነ ነቲ ነዚ ፀጥታ ዝከውሑ ዝግብኦ ዝነበረ መንግስቲ ተንስኡ ክበልዖ ክጅምር እዩ ስለዚ እዚ ዝግበር ዘሎ ቅዱስ ተግባሪ ክተባባዕ ዘሎ ይብል ኣለኹን ግን ኣካል ናይ ቃልሲ ንመሰሎም ዝቃለሱ ህዝቢ ኩሉ ነገር ገብር ኮይኑ ኩሉ ነገር ነፋሪት ናይ ኣብ ፓኪስታን ኣብ ካራቺ ዝወረደት ነፋሪት እኮ ነፋሪት ምጭዋይ ፅቡቅ ስለ ዝኾነ ኣይኮነን ኤርትራ ግን ቃልስና ታፍልጦ የድልዮ ስለ ዝነበረ እቲ ውሳነ ተወሲኑ ክቕተሉ ከም ዝኽእሉ ተምንዑ ዝገበሩ ባዕላል ሰይድ ዓብደላን ብፆቱን ክቕተሉ ንመስዋእቲ ኢሎም ዝገበሩ ወይ እምበር ክድሕና ኣይትኽእልኒ ኢኻ ከምኡ ዓይነት ስርዒት ጌርካ ዝኾነ ግን እቲ ዝግበር ኩሉ ነገር ንሕማቕ ኣይኮነን ንዕላማ ኢልካ ዝግበር እዩ ስለዚ ድሕነት ናይቲ ሃገር ክሕሉ ስለዘይከኣለ ኤፍ ወሲዱላ ቢ ድሕነት ናይ ህዝባ ይሓልወን ካልአይቲ ተራ ናይ መንግስቲ ጥዕና ናይ ዜጋታቱ ምሕላው እዩ ነትስጎ ይህንን ደረሰኝ ይውልኝማ ስንት ይላል 490,000 እደግመዋለሁ 490,000 ይሄ የሆቴል ክፍያ አይደለም የሆስፒታል ክፍያ ነው ዓርብ ዕለት አንድ እህታችን ታማ ቤተ ዛይዳ ሆስፒታል ገባች እሑድ ዕለት አረፈች ይሄ የእግዚአብሔር ስራ ነው ሂሳብ ስንት ነው ሲባሉ 490,000 ቤተ ዛይዳ ሆስፒታል ነው እንደዚህ የሚለው ዘንድሮ ታመን መዳን ራሱ አንችልም እዚ ድማ ብጭብጥ ገይሮም እዮም ዘሪኹም ዘለው ኣብ ኢትዮጵያ ኣብዚ እዋን እዚ ኣብ ዘበነ ኣብይ ኣሕመድ ኣይትሕመም እዩ ዝብል ዘሎ ኣይትሕመም ምክንያቱ እንተ ሓሚምካ ሓንቲ ቤተሰቦም ሓሚማ ኣብ ሓደ ሆስፒታል ከይዳ እቲ ቢል ክንደይ ኮይኑ ፅንሑ ይብላ ኣሎ ከባቢ ፍርቂ ሚልዮን 490,000 ብር ናው ዲስ ኢዝ አ ሎት ኦፍ ማኒ ብዘይ ቃል ዓለም እንታይ ኢኻ ትብል ዘለኻ እንታይ እዩ ዝበሃል ዘሎ እሰይ $500 ከባቢ 100,000 እንድሕር ኢልካዮ ብክንደይና ብ5 ተርቢሕካ $2,500 ክትብሎ ትኽእል ኢኻ እዚ $2,500 ንሓደ ሰብ ሓሚምካ ከመይ ጌርካ ትሕከም መን ኣለዎ 490,000 ሰብሲ ከመይ ገይሩ ክረኽቦ ይኽእል ኣብ ኢትዮጵያ በዚ ሕጂ ዘሎ ሂወትን መነባብሮን እንታይ ማለት እዩ the guy is bankrupting every person ንነፍሲ ወከፍ ሰብ ባንክራፕቲ ዝእትዎ ዘሎ ኣብይ ኣሕመድ እዚ ድማ እዩ ነቲ ናይ ብልፅግና ዕድመ ክሕፅሮ ዝኽእል ፋኖ ዝገብርዎ ዘለዉ ሸነ ዝገብርዎ ዘለዉ ኣገዳሲ ክትብለ ትኽእል ኢኻ ኣብ መወዳእታ ድሕነት ናይቲ ህዝቢ ክሕሎ ስለዘይከኣለ ብጥዕና ድማ ብጎረሩ ስለተታሕዘ ሰብ ሓሚሙ ኣብ ፈቆደ ማጨሎትን ካልእ ፈውሲ ሓበሽ እውን ክፍትን እምበር ናብ ሕክምና ክኸይድ ኣይክእልኒ ምክንያቱ
እቲ ዝወሃበካ ቢል ንሱ ክቐትለካ ስለ ዝኽእል እቶም ሓካይምካ መጀመርያ ነዘን ገንዘብ ከይሃብካ ሕጊ ምዃኑ ፍሉጥ እዩ ስለዚ ከም ትሪእዎ ዘለኹም the situation is extremely difficult ኣብ ኢትዮጵያ ከምዚ ዓይነት ሓበሬታ ክበፅሕ ከሎ ክትሪኦ ከለካ ጥራይሲ እቲ ኩነታት ክርዳእካ ክኽእል ኣለዎ ማድረግ ከሚችላቸው ነገሮች በጣም ትንሹንና የመጨረሻው ደህንነቱ እንዲጠበቅለትና ሰላም እንዲሰፍንለት ብቻ ነው የሚፈልገው። ከዛ በኋላ ሰላም ካለ ሆዱን ሰርቶ ይሞላዋል። የተለያዩ ማሟላት ያለባቸውን ነገሮች ተሯርዶ ያሟላል። ግን መንግስት አትሊስት ሚኒመም የሆነውን ሪስፖንሲቢሊቲውን ይወጣልን የሚል ሀሳብ ነው ያለው የኢትዮጵያ ሕዝብ። ከዚህ በፊት ከዚህ ጉዳይ ተያይዞ ለጠቅላይ እንታይ ዝብል ዘሎ ናይ ቴክኖሎጂ ዶ ናይ ቁጠባ ዶ ናይ ካሉ ዶ ኩሉ ቀሲል ካይድ ብጻሕ ዝኽእል መጀመርያ መንግስቲ ክገብረልና እንደልዮ ዘለና ብሰላም ወፊርና ብሰላም ክንኣትወሉ ንኽእል መንገዲ ጥራይ ከውሕሰልና ኣለዎ ድሕነት ናትና ክሕለወና ክኽእል ኣለዎ እቲ ህዝቢ ድሕነት ናቱ ተተሓሊሉ እቲ ካልእ ፅዒሩ ክበፅሖ ይኽእል እዩ ግዜ ክወስደሉ ይኽእል ክደክም ይኽእል ገለ ግን ክበፅሖ ይኽእል እዩ ተደይ ተቐቲሉ ብሞት ስቃት ናይ ሞት ኩሉ ግዜ ኣብ ዙርዩ እንተዘየለ እቲ ካልእ ክብፅሕ ይኽእል እዩ ስለዚ እዚ እውን ኣካል ናይቲ ዘሎ ድርቁስኩስ እዩ ሳቶም ዝብልዎ ዘለዉ ካልእ ኣብ ባይታ ዘሎ ካልእ ምናልባት ተስፋ ክገብሩ እቲ ቁጠባ ክመሓየሽ ይኽእል ኢሉ ተስፋ ዝገብር እንተሎ ድማ ናይ መወዳእታ ዝያየ ድሕሪ ናብ ፖለቲካ ክምለስ እየ መግዛት አቅም ከአፍሪካ የመጨረሻው ደረጃ ላይ መድረሱን የዓለም ባንክ ሪፖርት ይፋ አድርጓል። ከደቡብ ሱዳን ጭምር ያነሰ የመጨረሻው መሬት ላይ በቂጣችን የተቀመጥንበት ሁኔታ እንዳለ ነው የሰማነውና የአብይ አህመድ አገዛዝ ትሩፋት ይሄ ነው። የውጭ ምንድነው ፖሊሲ የማክሮ ኢኮኖሚ ፖሊሲ ማሻሻ ብሎ ወሰደ። ብርን በአንድ ጊዜ ወረቀት ከወረቀትም ያነሰ ዋጋ የሌለው አስደርጎ በአሁኑ ሰዓት ከዓለም አይደለም ከአፍሪካ የመጨረሻው በቃ ከኢትዮጵያ ብር ያነሰ ዋጋ ያለው የአፍሪካ ገንዘብ የለም። ምን ይሻለናል? በጣም አስደንጋጭ ሪፖርት ነው። ይህንን እንዴት አየው? አዲስ አበባ ላይ እና አብይ አህመድ ግን የሚናገሩት ሌላ ነው። ኢትዮጵያ በለጸገች አምጥቷል። ሌላኛ ደረጃ አሽቆልቁለን እንታይ ዝብል ዘሎ መሳይ ኣብዘን ለንቀነ ናይ ሓደ ኣፍሪካን ሪፖርት ድዩ ገለ ዝብል ካብ ወርልድ ባንክ ወሲዶም ዝገበርዎ ሪፖርት ነይሩ ንሱ ድማ እንታይ ዝብል ባጤራታት ናይ ኣፍሪካ ምስ ወዳደሩ ናይ ኢትዮጵያ ገለ ካብቶም the worst performing ብምባል እቲ ዝኸፈ ባጤራ ዝለዓለ ዲቫሉዌሽን ዝካየደሉ ዋጋታቱን ናይ ምግዛዕ ዓቕሙናቱን መሬት ዘቢጡ ዘሎ ባጤራ እንተሎ ናይ ኢትዮጵያ ብሪ ተባሂሉ ኣሎ እዚ ማለት ድማ ምስቲ ናይ IMF ዝግበረሎም ዘሎ ጸቕጢ እቲ ህዝቢ ሰርቫይቭ ክገብር ኣይክእልን እዩ ዘሎ ስለዚ ኣቢ ብልጽግና 9% GDP ዶ ገለዶ ይድብል እቲ ባይታ ዘሎ ኩነታት ግን ናይ ኢትዮጵያ ባጤራ ናይ ምግዛዕ ዓቕምናቱ ብመንጽር ዶላር ክረኸሉ መሬት ዘበጠ እዩ The speakers highlight the World Bank report alleging that the Ethiopian purchasing power is captain normal ባጤራ ድማ the purchasing power እቲ ብር ናይ ምግዛዕ ዓቕምናቱ እዚ ማለት ብቐጥታ ንህዝቢ ሓደጋ ማለት እዩ ባጤራ ናትካ እንታይ ክንደይ ይሽረፋላ ይኮነን ናይ ምግዛዕ ዓቕምናቱ እንታይ እዩ ትረኽቦ ዘለኻ ባጤራ እንታይ ክገዝእ ይኽእል ንምፍላጡ ኢሎም ዝገብርዎ ዘለዉ እዩ ስለዚ እቲ ናይ ኢትዮጵያ purchasing power ዓቕምናቱ the lowest in Africa even falling behind war-torn nations like South Sudan ወላቶም ኣብ ኩናትን ዕግርግርን ኣትየን ዘለዋ ሃገራት ከም በዓል ደቡብ ሱዳን ካባተን ንላዕሊ ንታሕቲ እውን ወሪዱ ከም ዘሎ ባጤራ ናተን እዩ ዝንገር policy failure the macroeconomic reform ኢሉ ዘበገሶ the floating of the ብር ኣብ ዝኸፈ ግዜ ነቲ ባጤራ ኣብ ዕዳጋ ሬት ናቱ ክውሰን ከም ዝኽእል ገይርዎ ኖርማሊ ንቁጠባ ፅቡቕ እዩ እቲ ፍሎቲንግ ሬት ተጌርካ ዝበሃል ግን ስቴብል ዝኾነ ኢንቫይሮንመንት ኩናትን ወረብ ኩናትን ዘይብልካ ናይቲ ሃገር ጥራይ ኮነ ኢትዮጵያ ጥራይ ዘይኮነሲ ናይ ዓለምና ርግኣቱን ክህሉ ክኽእል ኣለዎ ከምኡ ዓይነት ስጉምቲ ክትወስድ ኮይንካ ምክንያቱ ቁጠባ ናይ ዓለም እውን ስለ ዝፀልወካ ኣብይ ኣሕመድ ኣብ መንጎ ምስ ኣምሓራ ምስ ትግራይ ምስ ኦሮሞ እናተዋግእ ከሎ እዩ ነዚ ውሳነ ዝወሲድዎ the worst decision ever ዝኸፈ ውሳነ ኣብ ታሪክ እዩ ዝበሃል እዚ ስለዚ ከም ትሪእዎ ዘለኹም ኢትዮጵያ ካብ ካልኦት ሃገራት ዝኸፈ ቁጠባ ስለ ዘሎም ኣይኮነን ሴኪሪቲ ናቶም መይቱ ስለ ዘሎ ኩነታት ናይ ዓለም ናይ ነዳድን ናይ ካልእን ተወሲኽካሉ ድማ እቲ ዝኸፈ መድረክ ኣጋጢሞ ኣሎ ንክዕረ ድማ ከቢድ እዩ cost of living ናይ መነባብሮ ዋጋ ድማ a practical example is given regarding the car market where prices have jumped from 1 to 2 million ብር to over 10 million ብር in just 2 years for the same quality of goods ዋጋ ናይ መኪና ከም ኣብነት ተወሲድካ ይብል ኣለዉ ቅድሚቲ 2024 እንዲዩ እዚ ናይ ብር ፍሎቲንግ ሬት ወይ እውን ኣብ ዕዳጋ ከም ዝውሰን ዝገበርዎ ተሸርፍናቱ ዋጋ ናይ መኪና ብሓደ ክሳብ 2 ሚልዮን ብር ክትገዝኣ ትኽእል ዝነበርካ መኪና ሎሚ ብ10 ሚልዮን ብር እንተረኺብካያ መን ከማኻብሉ ኣለዉ መናብሮ ናይ ሰብ ደሞዝ ናይ ሰብ ብመንፅር ወሲኹ ዶ ኣብሰሉትሊ ናት ስለዚ እንታይ ማለት እዩ ድኽነት
بتعاصف من قدين بتزباتيلو قدم دحن زخونه منابرو زنبرم سبات هجي ابا افافيت دخلت اتيوم الله كونتراديكتوري ناراتيف ابي هاجر كم تمعبل زلا كم تقزقز زلا كنغري زفتن بروسبريتين بلصقنا صباغن باي ذا واي دحن نغان دلنا خيمسلكم كاب افدين سمعوا ابي بعلو هاجر كمي كم تحنبب زلا كزاربون كله ابز سمعوا አማራ የሚሉ ሰዎች እመኑኝ ከፈለጋችሁ ፈትሹ። አንዲት ኤሌመንተሪ ስኩል ለሰፈራቸው ይሰሩ አይደሉም። ዛሬ አይደለም ስልጣን ኖሯቸው፣ ዛሬ አይደለም በሰላሙ ጊዜ አንድ ቀን አስበውት አያውቁም። ችግር ሲመጣ ነው ያ ስም የሚነሳው። የማያልቅ ባንዳ አያልቅም። ለምሳሌ ሸኔ ብላችሁኛል ቅድም። ሸኔ የባንዶች ባንዳ ነው። ኢትዮጵያ እኮ አያፍርም፣ ኑሮ ድሮ ቀረ ይላል። ራሳችንን የምንሸውደው ያልነበረን ትናንትና በማድነቅ ነው። መንገድ በሌለበት፣ መኪና በሌለበት፣ ቤት በሌለበት፣ ሽንት ቤት በሌለበት ምን ኑሮ ነበረ? ሕጅን ታይ ዝብሎም ዘሎ ኢትዮጵያን ጋዝላይቲንግ እንዲ ዝጥቀመሎም ዘሎ ብዙሕ ግዜ እዩ ከም ገይሩ ከስተናዓቆም ዝፍትን መጀመርያ እንታይ ክብል ይድፍትን ደሎ ንሸነን ፋኖን ኣመና ይፅርፎም ናምሓሩ እንታይ ብሎም ሃገር ወላ ህዝቢ ኣምሓራ ዝሓሊ ይመስሉ እምበር ቤት ትምህርቲ ዝሃነፀ ሓደ ካብቶም ኣክቲቪስት የለን ንብል ኣብ መንጎ ኣብቲ ኣክቲቪስትን ህዝብን ክመቃቅል ስለ ዝደለየ ዝገበሮ እዩ ድሓን ዝግደፎ ቀፂሉ ንሸነ ናይ ባንዳ እዩ ናይ ሽፍታ ናይ ሸፋቱ ልኡኽ እዩ ማለት እዩ ቀፂሉ ንህዝቢ ኢትዮጵያ ቀደም እዩ መናብሮ ፅቡቅ ነይሩ ይብል እንታይ መናብሮ እዩ ነይርካ ገዛ ይነበረካ ገለ ይበለካ ገለ ይነበረካ ነፍሱ እኮ እዩ ዝነግሮም ዘሎ ልቀት ክዳን ናቱ ረይቦ ትባድላ ናቱ ናይ ስዊዘርላንድ ፕሬዚደንት ከምዛ ይክደን እዩ ልቀት ክራባታ ናቱ እቲ ዲዛይነር ሱትስ ናቱ ካብ በዓል ዱባይን ገለን ዝመፅ እዩ ጀስታ ኳሊቲ ናይ ላይፍ ናቱ ካብቲ ቀደም ዝነበረ ኣፀቢቑ ስለ ዝተቐየረ ኩሉ ኢትዮጵያዊ ከምኡ ዝተቐየረ እዩ ዝመስሎ ኣያ ብፀገም እኮ እዮም ረኺቦም ዞም ህዝቢ እንታይ ኢልዎም ሓደ ግዜ ደርሆሲ ኣብኡ ከሎ ይትብልዕዎ ሽጉርትን ገለን ጌርኩም ዘ ኣሰራርሓ ናይ ደርሆሲ ናይ ደናቑር እዩ ችክን ጌርኩም በይኑ እቲ ስጋ ጥራይ ጠቢስኩም ዘይትበልዑ ብከመይ ዝብላዕ ኣሜሪካ ኢልዎ ምክንያቱ ችክን ዝሓሰረ ስለ ዝኾነ ከምኡ ዝብላዕ ኣብዚ ኣታ እዚ እኮ ተዋሳኣይ ዝኾነ ሰብ እዩ ብዝኾነን ኢትዮጵያውያን ቀደም መናብሮ ነይሩ ትብሎም ቀደም ነይሩ መናብሮ ሓቆም ምክንያቱ ቀደም ደርሆ ክትገዝእን ሎሚ ክትገዝእን ስቤዛ ትማልን ሎሚንሲ ፈፂምካ መተሓሓዚ የብሉን ኢሎም ኣብዚ እውን ሓንቲ ሪፖርት ሰይዶምለይ ነይሮም እቲ ዕዳጋታሲ ተፀሊሉ እዩ ዘሎ እቲ ዕዳጋ ፈፂምካ መትሓዚ የብሉን ኣቅንያት ኣውደ ዓመት ዝገዝእ ሰብ ከማን ይመፀና የለን ምክንያቱ ዓቕሚ የብሉን ሰብ ክገዝእ ኢሎም ውስጥ እሺ ሲሆን ግን ጉድጓዱ ምንድነው ባልዲና ክዳን ሳህን እንዳሰርሽ ፍሪጅ ጸባዩን አላውቀውም ስለሌለኝ በምንድነው ገጠር ውሃ የምታቀዘቅዙት? አረ ገጠር ውሃንኛ ያቀዘቀዘው ነው የምንጠጣው። አይ በጣም ጥሩ መልካም ስራ። አሚን አሚን። እንዴት ደርሶ ነበር? በ2800 ገብቶ ነበር። እሱን አሁን ተረጋግቷል። ትንሽ አሁን ተረጋግቷል። መልሶ ደግሞ እና አሁን ጭር ብሏል። ግን ተመስገን ያው የለም ገና ስራ የለም እንቅስቃሴም የለም። ሰው መንቀሳቀስ እንደ ልቡ መዘዋወር አልቻለም። ስለዚህ አሁን በጣም ቀዝቅዟል። ይሁን እንግዲህ ነው ንገሪ ጥምዝ ዕዳጋታት በጉድጓድ እጂ ከም ትሪእዎ ዘለኹም ዳርጋ ዕዳጋ ሰብ የለን ምክንያቱ ከምዚ ወደ ዓመት ግዜ ኣራግፅ ቀደም ሎሚ ግን ሰብ ዓቕምታት የብሉን ፀጥታዊ ኩነታትን ናይ መጓዓዝያ ፀገምን ኩሉ ሰብ ኣይመፀናን እዩ ዘሎ ስለዚ ንሰርሖ የብልናን ይብሉ ኣለዉ እቲ ናይ ምግዛእ ዓቕሚ ድማ ነቲ መናብሮ ከፍይዎ ዘሎ ሰብ ቀደም ኪሎ ወይ ገለ ዝገዝእ ዝነበረ ሎሚ ሓደ ፍርቂ ኪሎ ርብዒ ኪሎ እናበልካ ታሕቲ ሓደ ብርሲ 8 ገለ ወይ ሓደ ብርሲ 6 16 ቢል እዩ ላይክ ሓንቲ ስጋ እንድሕር ኮይኑሲ ሓንቲ ቁራፅ ናይ ስጋ እዩ ዝገዝእ ዘሎ እዚ ዓይነት እዩ ዝመስል ናይ ብሓቂ ከፍይዎ ከም ዘሎ ኣብ ታሕቲ እውን ተሪእሞ እቲ ቀመማት ንኣብነት እቲ ቀመማት ከምዚ ኮረሪማ ዶ ገለ ዝበሃል ክሳዕ ክንደይ ከቢሩ ኣሎ ኢሎም እዮም ክሳብ 2600 ብር ንኪሎ ይሽየጥ ኣሎ ከምኡውን ይብሉ ኣሎ እንታይ ማለት እዩ እቲ ዕዳጋ ኣመና ከፍዩ ከም ዘሎ ግን ተመስገን ኢና ንብል ካባና ዝኸፍኡ እውን ስለ ዘለዉ እዮም ዝብሉ እቲ ኩነታት ከም ትሪኦ ዘለካ ኣዝዩ ከቢድ እዩ ጭውጭው ዝብል እቲ ዕዳጋ እዮም ዝብሉ እንታይ ይበሃል ኮይኑ እቲ ህዝቢ ግን ይምክት ኣለኹ እዩ ዝብል ብሓፈሻ ንዕዳጋታት ምርኣይ እውን ሓደ ካብቲ ኣገዳሲ ነጥቢ እዩ ምልስ እንድሕር ኢልካ ንሳቶም ግን እንታይ ይገብሩ ኣለዉ like coming back home
we're not new. It's like coming back home. Where is our home? The Red Sea. So that is the issue. The international law, does it support us? Absolutely. Between 120.21 all the way to 127.28, articles to 127 to 128. All these articles gives زعبا بحقيقة زارب زلهم هزبي زبل عند ستيون سينون بعلا بعداقا خيدون مخانا قبل تقناتهم كادرتات مع جنزبي زلهم زوهبهم يميلهم كم تري وزلهم بحري قبعنا يوم زولو زلو هزبي زبل عند ستيون سينو يجنق لأن أنا قلتي تهديد فخراناتهم نبعلو شجرام تيلو مالو كنت نقرات كنرينا هذا أبزي بعلاتهم زولو زلهم مسمعوه زي ستوريزي نام عبالة سلزة خيزلو شجر فتير لو مالو በየል ዩኒቨርሲቲ የህዝብ ጤና ትምህርት ቤት የሰብአዊ ምርምር ላቦራቶሪ ስልጣን ላይ የተቀመጡ ሰዎች በኢትዮጵያ ላይ የሚያደርጉት ውሳኔ ኢትዮጵያን ወክለው ሄደው የሚያደርጓቸው ውሎች ነገ ህዝቡንና ሀገሪቷን ዋጋ እንደሚያስከፍል ግልጽ ነው። ጥሩ የሰሩም በዛው ልክ ሀገራችን እንደሚያስከብሯት ወንጀል የሰሩትም ነገ ትውልድ የሚከፍለው ነገር ነው። አሁን ቁጭ ብለው አያገባንም የሚሉ ወይም ጥሩ ነው ያደረገው ብለው ለዕለት እንጀራቸው ብሎ ከዚህ መንግስት ጋር የሚቆሙ ሰዎች ነገ ኢትዮጵያ ከፍላ ማጨርሰውን ወንጀሎችን አብረው እየተባበሩ መሆናቸውና በታሪክም ሊያስጠይቃቸው ይችላል እና እነዚህ ግኝቶች በ5 ወራት ውስጥ የተከታታይ ግልጽ የእይታ ማስረጃ ያላቸው በሳተላይት የተቀዱ ናቸውና ምንድነው የሚለው ይሄ ድጋፍ ይልና ጣቢያ ውስጥ በመከላከያ ጣቢያ ውስጥ እየተካሄደ ሲሆን እዚ ሪፖርት እዚ ናይ ብሓቂ ኣብ ኢትዮጵያ ዓብ ትርጉም ዘለዎ ሪፖርት እዚ ካብ የል ዩኒቨርሲቲ ወፂኡ ዘሎ ሪፖርት ምስ ብልፅግና ርክብ ብልፅግና ንሰራዊት ናይ ሱዳን ምስ ዳዕመ ሰሪዕ ኮይኑ ኣብ ልዕሊ ህዝቢ ሱዳን ዝገበሮ ግፍዒ ብሳተላይት ኢሜጅስን ብረቂቕ መፅናዕትን ስለ ዝተረጋገፀ እዚ ጉዳይ እዚ ክሳዕ ክንደይ ከቢድ ክኸውን ከም ዝኽእል እዩ ዝንገር ዘሎ ጀዋር መሓመድ ድማ እዚ ኩላቶም እዮም ዝብልዎ ዘለዎም ንሕጂ ጥራይ ዘይኮነ ንሓዋሩ ነዛ ሃገር እዚኣ ክሳዕ ክንደይ ሓደጋ ተፈጢሩላ ከም ዘሎ ክርዳእኩም ኣለዎ እዮም ዝብሉ ዘለዉ ኣብቲ ዝብልዎ ፀንሑ እንተሰሚዕኩም ንኣብነት እንታይ ትብል ፀኒሓ እዛ ጓል እዚ ተገይሩ ዘሎ ኖርማሊ ንሓደ ሰብ ንክልተ ሰብ ጥራይ ይኮነ ነቶም መራሕቲ ብግሎምን ከረኻኽበሎም እዩ ምክንያቱ እቲ ገበን ኣብ ዓበይቲ ደረጃታት ናይ ዓለም ክበፅሕ ኣብ ዩኤን ክበፅሕ ዝኽእል ኣብ ሂውማን ራይትስ ክበፅሕ ዝኽእል ኣብ ዓበይቲ ሃገራት ናይ ዓለም ክበፅሕ ዝኽእል ወላ እውን ሎሚ እንተዘይኮነ ምስ ግዜ እናተሰርሐ ናብ ኣይሲሲ ክኸይድ ዝኽእል ናብ ብዙሕ ቦታታት ክኸይድ ዝኽእል ዓብይ መፅናዕታዊ ጭብጡ ስለ ዝኾነ እዚ ነገር እዚ ሎሚ እንተዘይረኻኸበ ነቶም ፖለቲከኛታት ብግሎም ነቲ ሃገር ድማ ብዓብዩ ሓደጋ ክወጥቀላ ካብዚ ዝዓቢ ገበን ተፈፂሙ ይፈልጥን እዮም ዝብሉ ዘለዉ እንታይ እስከኢሉ ሎ ጀዋር ነዚያ ፅሒፍዋ ዘሎ እዚ ፀገም እዚ መጀመርያ እቲ መፅናዕቲ ፅቡቅ ጌርካ ብቐረባ እንተሪኢኻዮ ናይ ብሓቂ ክሳዕ ክንደይ ገመል ሰሪዕካ ጉንብሕ ናይ ብልፅግና ክገርመና ምዃኑ እዩ ዝነግር ዘሎ መጀመርያ ኣብቲ ሪፖርት ኣብቲ ቤንሻንጉል ዘሎ ነቲ ዳዕመ ሰሪዕ እንታይ ኢሎም ጠቂሶም ኣለዉ ኢሉ ሱዳኒዝ ጃንጃዊድ ግሩፕ ብምባል ገሊፆም ኣለዉ እዚ ድማ ምስቲ ቅድሚ ሕጂ ዝተካየደ ኣብ ዳርፎር ጀኖሳይድ ዘካየዱ ምስኦም ዘተሓሓዝ ስለ ዝኾነ እቲ ገበናት እቲ ኢትዮጵያ ተተሓባበሮ ዘላ ብጀኖሳይድ ዝኽሰስ ኦርጋናይዜሽን ምዃኑ ኣስሚሮም ኣሎ ኣብቲ ሪፖርት እዩ ዝብል ዘሎ into a war front the regime's mouthpiece scrambled to deny it ብልፅግና ንዑ መልሲ ኣይረኸበን ኣሎ ክሳብ ሕጂ ይብል ኣሎ a lengthy and detailed investigation they have now released a report with findings so definitive that they are impossible to deny or shake off እቲ በመፅናዕቲ ደረጃ መፅኡ ዘሎ ጭብጢ ብፍጹም ክትነፅጎ ወላ እውን ክትህስሶ ትኽእል ነገር ኣይኮነን so what will they have to say for themselves now እንታይ እዮም ክብሉ እቶም ብልፅግናን ካድረታቱን ንኣብነት ኪ ተርምስ ዩዝድ ቀንዲ ቃላት ኣብቲ ሪፖርት ዘለዋ ኢሉ ጃንጃዊድ ነዚ RSF ዝበሃል ዘሎ ሰብ ክፈልጦ ስለዘይክእል እንታይ ኢሎሞ ጃንጃዊድ ኣብ 2019 ወላ ኣይደኖ እቲ ናይ ዳርፎር ጀኖሳይድ ክበሃል ከሎ እቶም ሽዑ ዘካይዱ ዝነበሩ ጃንጃዊድ ሚሊሻ እዮም ዝበሃሉ እቲ ጃንጃዊድ ሽዑ ዝገብር ዝነበረ ዳዕመ ሰሪዕ ዝብል ሽም ሒዙ መፅኡ ዘሎ ስለዚ ኣተሓሕዝዎ እዮም ዝብሉ ዘለዉ forcing involved in the Sudanese conflict mouthpiece apologists use it to translate First Watch those spreading propaganda falsehood ነቶም ፕሮፓጋንዳ ናይ ብልፅግና ዝነስሑ ዘለዉ ድማ መልሓስ ወይ እውን ተደናገፅቲ ናይቲ ገበን ዝፍፅም ዘሎ ሓይሊ ብምባል ገሊፆሞም ኣለዉ ዲጋ ጌርድ እውን ኣብኡ ኣትዩላ ኣብቲ ካልኩሌሽን ይብሉ ኣለዉ ስለዚ እንታይ እዮም ዝብሉ ዘለዉ ኢትዮጵያ ብዓቢ ደረጃ ክትሰከም ትኽእል ኣብዚ ጉዳይ እዚ እዩ ዝገልፀሎም ዘሎ based on the special report of the Yale University and Public Health Humanitarian Research Lab ማለት እዩ dated April here is a summary of ገለ ካብቲ ሳመር ናይቲ ዝተገበረ መፅናዕቲ ሂብናኩም ስለ ዝነበርና
ናይ ብሓቂ አብይ አሕመድ አከቢድ ዝኾነ ፈተና ንነፍሲ ኢትዋ ከም ዘለዎን እዚ ድማ ነታ ሃገር ከቢድ ዝኾነ ሓደጋ ኮርዳ ከም ዝኽእል እዮም ዝነግሩ ዘሎ ጀዋር ይኹን ካልኦት ስኮላርስ ድማ በብ ዝኽእልዎ እዚ ጉዳይ እዚ ኢትዮጵያ ንሎምን ንመጻኢን ዓብይ ሽግር ክፈጥረላ ዝኽእል እዩ ኢማራት ኣብዚ ጉዳይ እዚ ዓብይ ተሳትፎ ከም ዘለዋ ተገሊጻ ኣላ ኢማራት ንባዕላ ነዚ ኩነታት እዚ ገለ ካብቶም ስፖንሰር ትገብር ዘላ ብብዙሕ መንገዲ ክትሕባእ ትፍትን ዘላ ሃገር እያ ግን ክትሕባኣሉ ትኽእል ነገር እውን ናብ ሓደ ይኸይድ ኣሎ እዚ ከምዚ ዓይነት መፅናዕቲ ዘጋልፆ ነገር እንተለዎ ካልእ መዳይ ድማ ክትውስኸሉ ኣለካ ሱዳናውያን እንታይ ይብሉ ኣብዚ ጉዳይ እዚ እውን ምስኡ ከተተኣሳስሮ ኣለካ ናይ ሱዳናውያን ርእይቶ እውን እንተሓዊስካዮ ሓንቲ ኣገዳሲት ኢንተርቪው ምስ ናይ ቱርክ ሚድያ ዝተገበረት ቲአርቲ ናይ ዝተገበረት ነይራ እዚኣ ስምዕዋ ንሳቶም እውን ነቲ ጉዳይ ፅቡቅ ገይሮም እዮም ኣንቢቦሞ ዘለዉ sort of, mediation efforts. But, just let's go back to what you had said. There have been several allegations, and, you've mentioned some of it, the allegations of regional leaders being involved, in what is happening in Sudan. How can this be substantiated to ensure that there is no external interference towards, getting peace for this country? It's a great question. Of course it's pressure. It's policies. It's condemnation. None of that has happened. There's been several UN reports indicating that the UAE has been backing the rapid support forces. Nothing has happened. The UAE is firmly in the Western camp, is closely aligned to London, Brussels and Washington. So unless that changes, then nothing's going to happen. In regards to Ethiopia, much of the same. So their involvement in this conflict has only been apparent recently. There's been rumours for several months now, over the past year, but now it's beyond rumours. Again, unless there's any pressure from the African Union, from IGAD, from regional bodies. እንታይ ዝብል ዘሎ መሲልኩም ሓደ ተባዕ ዝኾነ ሱዳናዊ ሚድያ ፐርሶናሊቲ ጆርናሊስት እንታይ ይብል ኣሎ ኩሎም እዞም ትሰምዕዎም ዘለኹም ኢድ ከም ዘለዎም ፍሉጥ ነገር እዩ ኢማራት ኢድ ከም ዘለዋ ብብዙሕ መጽናዕቲ ዝተረጋገፀ እዩ ኢትዮጵያ እውን ወላ እኳ ሕጂ ወፅእ እንተሎ ነዊሕ እዋን ኢድ ከም ዝነበራ እዩ ዝንገር ነይሩ እንተኾነ እቲ ኢማራት ዝበሃል ንሎንደን ንፓሪስ ንዋሽንግተን ብትሕቲ መጋረጃ ፅቡቅ ገይሩ ሒዝዎም ዘሎ ስለ ዝኾነ ከምኡውን እቶም ዓለም ለኻዊ ትካላት ዝበሃል ብፍላይ ሕብረት ኣፍሪካ ዝበሃል ኣብ ሱዳን ኣብ ኢትዮጵያ ዘሎ ኣዲስ ኣበባ ብዙሕ ነገር ክገብር ብዘይምኽኣሉ እቲ ሓቅታት ተፈሊጡ ከሎ ጉዳይ ናይ ሱዳን ቃንዛ ናይ ሱዳናውያን ስቃይ ናይ ሱዳናውያን ሸለልትነት ከም ዝወሃቦ ተገይሩ እንታይ ዝብል እውን እቲ ስቃይ ናይ ህዝቢ ሽግር ናይ ሱዳን ተደጋጋሚ ክልተ ጀነራላት ንሓትሕዶም ድዋጉ ጌርካ ከም ዝግለጽ ዘሎ እዩ ዝንገር ኣብቲ ሚድያታት እዚ ድማ ደይ መደይ ተባሂሉ ዝግበር ዘሎ እዩ ምክንያቱ ሱዳን ፕሮክሲ ዎር ናይ ደጋ ሓይሊ መፅኡ ነቲ ሃገር የቃፅላ ከም ዘሎን ፀጋታት ናይቲ ሃገር ንምምንዛዕ ናብ ቀይ ባሕሪ ንምእታው ዝግበር ዘሎ ኣጀንዳ ምዃኑ ክግለጽ ኣይድለን እዩ እዚ ድማ ኢማራት ኣብዚ ቦታ እዚ ሰፊሕ ዝኾነ ስትራቴጂን ዕላማን ሒዛ ቀሪባ ከም ዘላ ኣብዚ ከባቢ ድማ ናታ ፉትፕሪንት ናታ ረብሓ ናታ ፀጋታት ናታ ዕላማ ንክትሃርም ብብዙሕ መንገዲ ትፍትን ከም ዘላ ሕብረት ኣፍሪካ ድማ ስኒ ዘይብሉ ከልቢ ስለ ዝኾነ ክነብሕ ይኽእል ግን ክገብሮ ዝኽእል ነገር የብሉን ናበለ ነዊሕ ዝኾነ ርእይቶ ፅቡቅ ዝኾነ ዕምቆ ዘለዎ እዩ ዝገብር ንብልፅግና ኢትዮጵያ ፅቡቅ ገይሩ ይኸሶም ናይ ብሓቂ ዘሕዝን ምዃኑ እዩ ዝገልጽ እዚ ከዓ ተደጋጋሚ ናብ ሚድያ ዓለም ይቐርብ ምህላው ጉዳይ ናይ ሱዳን ፀጋታት ናይ ሱዳን ከመይ ኢሉ ይስረቕ ከም ዘሎ ብዝሰፍሐ መልክዕ ይዛረብ and then there is this thing ኩናት ናይ ኢራን ኣብ ቀርኒ ኣፍሪካ እንታይ ተራ ክህልዎ እዩ ንዝብል ኣብዚ ቅድሚት ከረየኩም ፀናሕኩ ክንጅምር ከለና ዝረኣናዮ ዓብ ተራ ክህልዎ ከም ዝኽእል እዩ ዝንገር ዘሎ ኩናት ናይ ኢራን ናብ ቀርኒ ኣፍሪካ ብዙሕ ፅልዋ ክህልዎ ክበሃል ከሎ ኢማራት ካብዚ ኩናት እዚ ብኸመይ ክትወፅያ እንታይ ዓይነት ኢድ ሒዛ ክትወፅያ መጀመርያ ንኢማራት ንስማዕ ሓደ ኢራናዊ ስኮላር እዚ ኩናት እዚ ምስ ተወድአ ኣብ መንጎ ኢራንን ኢማራትን እንታይ ርክብ ክህሉ ከም ዝኽእል ዝበለ ስምዑ እዚ UAE in particular is not its previous policies are not going to be tolerated anymore, and we're not going to accept any Zionist allies in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the Zionist regime anymore. That era is over. The United States has made the Trump regime has made a catastrophic mistake, along with Netanyahu, in attacking Iran. And these regimes. We begin while we're waiting. እጂ ክልተ ነገር ከሪአኩም ሓንቲ መኩስ ኻልኩም ነተን ነገራት ጽቡቅ ጌርና ከነተኣሳስረን ስለ ዝደለኹ እዩ The UAE has been hit harder than any other Middle East country or Gulf. ኣብ ኩናት ናይ ኢራን
ኩናትና ኢራን እስራኤልን አሜሪካን ማለት እዩ ትዝበርት ዝተሃረመ ሃገር እንተሎ ኢማራት እዩ and there is a reason for it ስለምንታይ ከም ኮይኑ ሓደ በቲ ካልእ እንታይ ብልፀን እዩ ዝናይ ኢራን ፕሮፌሰር ሚራንዲ ማለት እዩ እዚ ኩናት እዚ እንተተወዲዩ بخمي كودا يخل مكريكم نتازربانا تشعو كترجمالكم بروفيسور جون مرشايمر إذا كويناتنا إيران أبزن GCC زبالة هجرات سعودية قطر إمارات بفلاي انتهيت الواقع اللي يخل. More questions to come this way. Ask you about the impact of this war on the GCC countries, the so-called, the Arab allies of the United States. How long do you believe these countries are going to take to or need to recover from the damage done over the past? أتيت الوانايت كوينات قبل علزنا خليج حجرات كنا منتاي قوانيو كابز وريد وانزلوس أجمك كندي كوزلنا نخل خونا نخوات نكحويا يبلالو سمعواتي جم زبو. Well, with regard to how much damage is done, it is possible that the ceasefire will break down and we will go back to fighting and even more damage will be done to the GCC countries. So the question here, the answer to the question here depends on how long this war goes on and how much damage is done. Most people say, I mean, I'm not an expert on this, and furthermore, it's hard to tell exactly how much damage has been done because there's so much propaganda taking place. But most people seem to think that it will take a good 5 years at least to undo all the damage that's been done. أبزيات رايز بلن أقدس تتزاري بلا مجمريا تمكراس تقصي فشيلو نابكوينات ناي مملاس تقولو سلزلو اتي وريدو زولو عنوات زقادة كون تقولو لي إذا تقولو زي كم قم جيركون صدوا يبلالو قالاي كنا من تاع عنوات وريد اللو قبل لزين حقرات كتبن دحرقين كون كبيري ناخد قمقمو مغنيات كل عينة حبريتان زرقرق زبالة حبريتا سلزلو جن سي زبالة ويون دحان زخونا مرداتا زلو سبات زهبو زلو قم بوحدو إمارات سعودية قطر سعودية كوكابن دحان كتبل تخلي خاقن إمارات قطر كويت بحرين زين زركب هاجرات ولا من سعودية إذن هاجرات زياتن قبل عليهم وريدو زلو كسارة كساب حجة راي حمشت عمد كوز دلنين أبز حجز المزوكينات زنبرو درجة نكمل لسا حمشت عمد كبليانيل نا حمشت عمد كسارة وشتور وريد وانا اللي بلان حمشت عمد ندحري تملي سنة الله سلازي قبل إسرع إسران حدنا الله وزن هاجرات زياتن مالتي بتوريد وانزلو دامج سلازي حمشت عمد كدليانيو أبزك قد مكوينات زنبرو درجة نخبصها اتكوينات بز حجز اللو انت تودي مالتي إن منتاي كساران أنواتن وريدو خمزلو كتجنزبو تخلو أبز حجي كزاربو خلو زيادة يتدامجس أب إمارات كم زبزه يزنقر مغنياتو there is this story أبزي أكوس خلق ويناتاناتو. The UAE prides itself on being a safe haven. Wealthy residents are not necessarily leaving, at least for now, but some are pausing major decisions because US and Iran. If the Iranians are in faith to work, if they're going to try to from taking place, then they're not. If it drags on, will impact every sector in the United Arab Emirates, and it will impact the careful structure and kind of vision that the Emirates has set out for itself. The UAE prides itself on being a safe haven. Wealthy residents are not necessarily leaving, at least for now. You can't. أبدي فيديو زيا CNBC زبال عبنا بيزنس بوتا زجبر ويم تايم زبلو كنا من تاي إمارات حرقة وريدوا هاللغم نزبل أتي وريد زلات تعتقد ترى يكون أنت تساقم يوم زبلو زلوا بزي أبتي perception أبتي براندنا إماراتي safe haven وحس بوتا تبع النيرو سلازي توحسن زبال أتي perception سبز عملو زنبرة نسوس سلازي عنوي نعونك تحنس نتي تعتقد سنة مريتنا قلن ترى قريفك نتي عن يوزر perception نخط عدلو نخط عرون ساعة كندا يكبيت كم زخونة يزن قرزلو سلازي إمارات كبيت زخونة فتنا أبقى مياه تقتيرو له نتي زهانس أوتو بخندي advertisementن PR نستهانس سئلنا إمارات كمونا دبي نعود دقيم كانك تحنسو أزي كبيت كونيو أزي أتنيش تكفالنا يتزبلو زلو تراي إيراناويان قبل اليوم انت عينت ريتوك الوميجن أزي أقداسي أبزي تقصوني إيران حيال كوينا وشمت حرمز عيزا نزيز اللواتس الواقعية كابزو كوينا توتس انتلا أمريكا دما كتنبرك خانت زي كيلا أن كساب حجب نريوز لنا إيران نعانا كتنبرك خازو اللو تقولوك ساكن كبيت كم زغونينا نريز لنا سلازي دابيك خيد ينزبل إذا أنت بزبل كوميا إيران ولا ونزو كوينا تطون تبلي
And we're not going to accept any Zionist allies in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the እንታይ ብላለ ፕሮፌሰር መራንዲ ተራሰብ ከይመስለኩም ኣብዚ ጽንኩር ኩናት ውሕዳት ሰባት እዮም ንሚድያ ናይ ኢራን ሒዞም ኢንተርናሽናል ሚድያ ዝዛረቡ ዘሎ ሓደ ካባቶም እዩ ስለዚ ምስቲ ኢነር ሰርክል ናይቲ መንግስቲ ጽቡቕ ዝኾነ ምትእስሳር ዘለዎ እዩ ካብዚ ኩናት እዚ ተወፂኦም ድማ ዓብ ፖለቲካ ስልጣን ክሕዝ ከም ዝኽእል ዝንገረሉ ዘሎ ሰብ እዩ ብምዕራባዊ ዓለም ዓብ ተቐባልነት ብህዝቢ ዘለዎ እዩ ብፖለቲከኛታት ካላርስ ክትብሎ ትኽእል ኢኻ እንታይ ብላ ኣሎ ኣብዚ ኩናት እዚ እንተተወዲዩ ንሃገራት ዓረብ ከም ቀደመን ሸብዳዕዳዕ ክብላ ከነፍቅድ ኣይኮነን ጥራይ ዘይኮነስ ኢማራት ዝበሃል ግን ብፍሉይ ናይ እስራኤል ልኡኽ ኮይኑ ከም ድሌቱ ዝዕንድሮ ዝነበረ ብፍጹም ከነፍቅዶ ኣይኮናን ኢሉ እስና ግን ሓብ ኢማራት ዝበሃል ዝነበሮ ኣካይዳ ክህሉ ኣይኮነን ይብላ ኢማራት ኣብ ሱዳን ትገብሮ ዘላ ኢራን ኣይፈትዎን እዮም ኢማራት ኣብ የመን ትገብሮ ዘላ ኢራን ኣይፈትዎን እዮም ኢማራት ኣብ ኣፍሪቃ ክገብርዎ ዝኽእሉ ኣይፈትዎን እዮም ኣብ ልዕሊ ድማ ኢማራት ኣብቲ ውሽጢ ኢማራት ንእስራኤል እናእተወት ምስ እስራኤል ተፀጊዓ ትኸዶ ዘላ ኣይቅበልዎን እዮም ስለዚ ኣብ መንጎ እዚኦም ክልቲኦም ሓይልታት ዘለዎ መንገዲ ናበይ ክወስድ እንድሕር ኢልካ ኢራናውያን ከምዚ ሕጂ ዘለዎን በዚ ሕጂ ዘለዎ ደረጃ እንተወዲኦም ሞ ወይ እውን ካብኡ ንላዕሊ ሓይሎም ነዚ ኩናት እዚ ዶናልድ ትራምፕ ድማ መዋፅኦ ስኢኑሎ ዝበሃሎ ዘሎ ብኡ እንተተወዲዩ ኢማራት ከቢድ ዝኾነ ብድሆ ይፅበያ ዘሎ ከምቲ ቀደም ዝነበረቶ ከም ድሌታ ክትከይድ ኣይኮነትን ከመይ ጌራ ኢራን ፀቕጢ ክትገብረላ ከም ትኽእል ኣሲራትላ እያ ዘላ ንእስራኤል ርሑቕ ስለ ዘሎ ከምቲ ዝድለ እንተደሃሪምናዮም ንእስራኤል ከተዳኽምቲ ኮይንካ ንኢማራት ኢኻ ክትሕዝ ታርጌት ክትገብር ዘለካ ዝብል ኣተሓሳስባ እዩ ዝረአ ዘሎ ስለዚ ዋላ እውን ኣሜሪካ ክትሃርማ እንተደሊኻ ቴክኖሎጂ ሴክተር ናታ ኣብዚ ጋልፍ ዝበሃል ኣብ ኢማራት እዩ ዘሎ ንዑ ኢኻ ከተጥቅዕ ዘለካ ዝብል እምንቶ ዘለዎም ይመስሉ እዚ ድማ ሓደ ካብቲ ክንቅፅል ከለና ናብ ቀርኒ ኣፍሪቃ ተመሊስና ንሪኦ ዘለና እዚ ጉዳይ እዚ ብኸመይ ክፀልወና እዩ ንዝብል ኣስተውዒልና ክንሪኦ ዘለናን በብዙሕ መንገዲ ክንትንትኖ ዘለናን እዩ ሕጂ ንመለስ ናብቲ ናይ ዞባና ናይ ሱዳን ናይ ካልእ ኩሉ ርኢና ኣለና ሕጂ ናብ ዞባና ተመሊስና ድማ ክንሪኦ ክንፍትን ኢና ወርስ ጎይንግ ኦን ኣብቲ ከባብናትና ክንርኢ ከለና መጀመርያ ናብ ቀርኒ ኣፍሪቃ ንመለስ 4 vectors, 4 countries, one objective, to encircle Ethiopia. From the south, we have Somalia. In August 2024, Egypt and Somalia signed a defense pact. Egyptian weapon shipments arrived in Mogadishu. 300 commandos deployed. By January 2024, አብዱልፈታህ አልሲሲ አሁን ላይ እጅግ ረቂቅና አደገኛ የሆነ አዲስ የፖለቲካ ቁማር መጫወት ጀምረዋል። በኢራንና በእስራኤል መካከል ያለው ውጥረት በበረታበት በዚህ ወቅት ሲሲ ራሳቸውን እንደ ቀጠናው ዋነኛ አስታራቂና የሰላም ጠበቃ አድርገው እያቀረቡ ይገኛሉ። ይህ ልወደድ ባይ ግብፂ ኣብ ጉዳይ ናይ ኢትዮጵያ ብተደጋጋሚ ኢዳ ትዝርግሕ ከም ዘላን ብሱዳን ጌራ ድማ ትቐርበና ኣላ ዝብል ዘረባን ክስን እና ሓየለ ኣብ ዝኸደሉ ዘሎ ግብፂ ብተደጋጋሚ ከቢድ ዝኾነ ወታደራዊ ምንቅስቃሳት ናብ ኢትዮጵያ ገፃ ትገብር ኣላ ኢትዮጵያ ድማ ከቢድ ዝኾነ ፈተና ይፅበያሎ ኣካቢባታ ኣላ ዝብል ብደቡብ ብሶማልያ ገይሮም ከም ትሪእዎ ዘለኹም ብዙሕ ምንቅስቃሳት ይገብሩ ከም ዘለውን ካብ ወርሒ 8 2014 ጀሚሮም ክሳብ 2015 ዘሎ ግዜ ብዙሕ ናይ ግብፂ ምንቅስቃሳት ኣብ ሶማልያ ከም ዝተራየን ብምዕራብ ብሱዳን ገይሮም ይመፅዎም ከም ዘለዉ ይዝንገር ዘሎ ከም ትሪእዎም ዘለኹም ኣብ ሱዳን ቤዝ ናይ ድሮን ጌራ ኣብ ኩናት ናይ ሱዳን ግብፂ ብብዙሕ ትሳተፍ ከም ዘላን ንኢትዮጵያ ድማ ዳርጋ ኣጨናኒቃታ ከም ዘላ እዩ ዝንገር ዘሎ ብሰሜን ምስ ኤርትራ ብትገብሮ ዘላ ርክብ ንኢትዮጵያ ፅቡቅ ጌራ ትኸድነላ ከምኡ ድማ ብጅቡቲ ድማ ብምብራቅ ብትገብሮ ዘላ ማለት እዩ ኩሉ እዚ እንታይ እዮም ዝብሉ ዘለዉ ንኢትዮጵያ ሓኒቕካ ንምሓዝ ይብሉ ዘለዉ እንታይ ምዕና ቃድሊዎም ኢትዮጵያ አብይ አሕመድ ብነፍሱ ኣብ ውሽጢ ዓዲ ተሓኒቑ ዘሎ a military ring around a nation of 130 million people. Egypt's Foreign Minister Badr Abdelati captured the posture in November 2025 when he declared that Ethiopia would, quote, remain a landlocked nation until Judgment Day. So you see, this is no longer a water negotiation. It is looking more like a siege. But Ethiopia is not simply absorbing this pressure. It is counter-escalating. And to understand how, you need to understand a doctrine that Abiy Ahmed has never officially named, but that shapes every move he makes. Call it the true waters. Water 1 is the Nile. Ethiopia's right to develop the Blue Nile for hydropower. ከምቲ ትሪእዎ ዘለኹም ግብፂ ንዘለኣለም ማይ ከም ዘይብላ ኣብ ደገ ባሕሪ ከም ዘይብላ ጌራ ክትዓፅዋያ ዝበሃል ዘሎ ግብፂ ብኩሉ መንገዲ ኣብ ጎረባብቲ ጌራ ትሓንቆም ከም ዘላ እዩ ዝንገር ዘሎ ብልፅግና ድማ ንዓቢ ከም ዞም ገለ ኣፍሪቃውያን ምስቲ ኣብ ኣዲስ ኣበባ ገይርዎ ዘሎ ከም ሓደ ዓብዪ ስትራቴጂስትን ሓያል ናይ ልምዓ ናይ
ናይ ልምዓት መራሒ ከም ዝኾነ ገይሮም እዮም ክገልጽዎ ዝፍትኑ unfortunately ዝሕዝን እሱ ምክንያቱ ኣብ አዲስ አበባ ከይዶም ነቲ ጎደናታት ምስ ረኣዩ ብዙሕ ነገር ጽቡቕ ቪድዮታት እዮም ዝገብሩሉ ብዙሕ advantages እውን ኣብቲ public perception استغلو كيناتن عقرقرن زلو كم زشفن يوم زقبرولو اتن كوروديور لبحث قبرن بسعادون بافريقاويانن تحن زغونه دغه في زرخ بلن زلو سلازي ابي احمد ግብፃውያን ምስ ካልኦት ጎረባብቲ ኮይኖም ሓሲዶም ከውድቕዎ ይፍትኑ ስለ ዘለው ናቱ ስትራቴጂ ብክልተ መንገዲ ብቀይሕ ባሕርን ብኒልን ኢሉ ነቲ ጉዳይቲ ኣሳሲሩ ክፈትሖ ይፍትን ዘሎ ዝመስል ዘረባ ድማ ንሰምዕ ኣለና ብሓፈሻ ካብ ኣፍሪቃውያን ዝመፁ ዘሎ ገለ ፕሮፓጋንዳ ኢና ንርኢ ዘለና ውብልቲ ግብፃውያን ብዙሕ መንገዲ ከኣስርዎ ይፍትኑ ኣለው ዝበሃል ግን ናይ ግብፅ ኣካይዳ ድማ ዝሰሓት ኣይኮነን ዳርጋ ዝዓበየ ክፋል ናቱ ኣብ ተሕዲድ ዘተኮረ እምበር ኣብ ጭቡጥነት ናይቲ ምንቅስቃሲ ብዙሕ ነገር ኣይረአን እዩ ዘሎ እዚ ሓደ ካብቲ ዘሎ ኩነታት ክኾን ከሎ ዘሎ ኩነታት ንኢትዮጵያውያን ኣብ ምንታይ ደረጃ ኣብፅሕዎም ኣሎ እንድሕር ኢልካ ድማ ነዚ ስምዑ በሚሊዮኖች ደም እጃቸው የታጠበ ብልሃል ከማን ጋር አነጻጽራችሁ ጀምሩ ያልከኝ ከቀደምት የኢትዮጵያ መሪዎች ጋር አሁን ካሉ ታጣቂ ኃይሎች ጋር አነጻጽራችሁ በኢትዮጵያ ታሪክ በሳቸው ልክ በእጁ ላይ የዚህን ያህል ሚሊዮን ህዝብ ደም ያለበት መሪ ይኖራል። ኢህአዴግን ልትል ትችላለህ፣ ደርግን ልትል ትችላለህ፣ አፄ ምኒልክን ልትል ትችላለህ፣ አፄ ኃይለሥላሴን፣ አፄ ቴዎድሮስ፣ ዮሐንስ እንደ የቅርብ ጊዜ ታሪካችን ነው። ከዛ በፊት የነበረውን ሁኔታ በዶክተር አብይ ልክ በ5 ዓመት በ6 ዓመት በሚሊዮን የሚቆጠር ህዝብ ያለቀበት የኢትዮጵያ ታሪክ ኖሮ አያውቅም። እዚ ኸ ካልዩ ከም ትሪእዎ ዘለኹም ከም አብይ አሕመድ ኣብ ታሪክና ኢትዮጵያ ደም ዘፍሰሰ መራሒ የለን ወላ ክሳብ ምኒልክ ወላ ቴድሮስ ወላ ቅድሚ ኪድ ይብላ ኣሎ ብዝሒ ደም ዘፍሰሶን ዕንወት ዘውረዶን ሓደጋ ዘውረዶን ሙሉእ ብሙሉእ ድማ ኣብ ውሽጢ ኢትዮጵያ ኣብታ ውሽጢ ኢትዮጵያ እዩ ዝብል ዘሎ እምበር በዓል ሃይለስላሴ ደርግን ኣብ ኤርትራ ዝገብርዎ ዝነበሩ ማእስ ኣብ ኢትዮጵያ ኮይኑሱ ደም ኤርትራውያን ንዓተቶም ዘገድስ ክኸውን ኣይክእልኒ ኣብ ውሽጢ ኢትዮጵያ ግን ከምዚ ሰብ እዚ ዕንወት ዘውረደ መራሒ የለን እዩ ዝብል ዘሎ እዚ እውን ነብሱ ዝኻለ ነቲ ናይ ኣቢ ክፍኣት ነቲ ኣቢ ዝገብሮ ዘሎ ፀገም ዘጉልሕ ነገር ስለ ዝኾነ መመሊሱ ሽግሩ እናበኣሰ መመሊሱ ድማ እቲ ጉዱእ እናተጋህደ እዩ ዝኸይድ ዘሎ ኣብ ልዕሊኡ ድማ እቲ ፖለቲካዊ ቀውሲ ናይ ኣብ ትግራይ ዝግበር ዘሎ በሎ ኣብ ካልእ ክፋላት ናይ ኢትዮጵያ ዝግበር ዘሎ በሎ ሙዲና እውነት አለው ክብል መንግስት ኢትዮጵያ ገሊጹ ብጽሕፈት ቀዳማይ ሚኒስትር ብጽሑፍ ንቢቢሲ ኣብ ዝሃቦ ምላሽ ኣብቲ ብረብዕ ዝወፀ መግለጺ እቲ ናይ 2013 ወይ 2020 ኣዋጅ ግዝያዊ ምምሕዳር ብጌጋ ከም ዝተጠቕሰ ሓቢሩ ሓላፊ ሰክረታርያት ቀዳማይ ሚኒስትር ቢሌሌ ስዩም ብኣና ዝተፈጸመ ናይ ኣጠቓቕሳ ጌጋ እዩ ክእረም ኢላ ነቲ ኣብ እዋን ኩናት ብዶክተር ሙሉ ነጋ ዝምራሕ ዝነበረ ግዝያዊ ምምሕዳር ንምምስራት ዝወፀ ኣዋጅ ብስምምዕ ፕሪቶርያ ከም ዝፈረሰ እዩ መንግስቲ ኣፍሊጡ ዘሎ እዚ ሕጂ ተወሲኑ ዘሎ ምንዋሕ ዕድመ ስልጣን ፕረዚደንት ግዝያዊ ምምሕዳር ሌተናል ጀነራል ታደሰ ወረደ በቲ ኣብ 2015 ዓመተ ምረት ዝወፀን ኣብ ዝሓለፈ ዓመት እቲ ጀነራል ተሸመሉን ሓድሽ ሕጊ መሰረት ምዃኑ ድማ እቲ ቤት ጽሕፈት የብርህ ህዝባዊ ወያነ ሓርነት ትግራይ ብሓሙስ ኣብ ፌስቡክ ገጹ ኣብ ዘውፅኦ መግለጺ መንግስቲ ኢትዮጵያ ንዕድመ ስልጣን ግዝያዊ ምምሕዳር ክልል ትግራይ ምንውሑ ንውዕል ስምምዕ ፕሪቶርያ ዝጥሕስ እዩ ብምባል ተቃይምዎ እዩ ኣብቲ መግለጺ እቲ ንሰለስተ ዓመታት ዝጸንሐ ግዝያዊ ምምሕዳር ትግራይ ብመሰረት ስምምዕ ዘቐመጦ ብዝርብ ህወሓትን መንግስቲ ኢትዮጵያን ዝተጠየሸ ኢሉ ብምስዓብ እንተኾነ ግን መንግስቲ ኢትዮጵያ መቐጸልታት ንስምምዕ ፕሪቶርያ ብምጥሓስ ክፍጽሞ ዝጸንሐ ተግባራት ግዝያዊ ምምሕዳር ትግራይ ስምምዕ ፕሪቶርያ ብዝወፀ ሕግን ነቲ ስምምዕ ሙሉእ ብሙሉእ ብምጥሓስን ንሓደ ዓመት ክናዋሕ ምውሳኑ ተቃይምዎ ህዝባዊ ወያነ ሓርነት ትግራይ ዕድመ ስልጣን ግዝያዊ ምምሕዳር ትግራይ ምንውሑ ክልተኣዊ ፖለቲካዊ ዝርርብ ኣሰማምዓቲ ኣካላት ዘይተገብረሉን ካብ ኣፍልጦን እዚኣ እውን ተወሳኺት ኣካል ናይቲ ብልፅግና ዝኽተላ ዘሎ ድራማ ኣብ ልዕሊ ትግራይ እያ ኣሽኪዑ እዩ ነቲ ሽመት ናይ ታደሰ ወረደ ክላገፀሎም ነቲ ውዕል ፕሪቶርያ ቀቲሉ በቲ ቅድሚ ውዕል ፕሪቶርያ ኣብቲ ግዜ ኩናት ከለዉ ትግራይ ዝሸሞ ዝነበረ ፕሬዚደንትነት ብኡ መልክዒ ብኡ በቲ ኣዋጅ ናቱ ገይሩ ታደሰ ወረደ እታ ኩርስኻ ገይረልካ ኣለኹ ኢሉ እታ ብምንታይ ሽመት ሂቦ ከም ዘሎ ከይተረድኦ ድማ ጠንበርበር ናበለ ዝኸደ ዝበልዎ ህዝቢ ትግራይ ብፍላይ ድማ ህወሓት ኣትሪሩ ስለ ዝተቃወመ ድሮ እቲ ዝተገበረ ጌጋ እዩ እናበለ ኩሉ ግዜ ከምኡ ዝገብር ብልፅግና ሓሙሽተ ወረዳታት ክወስደልኩም እየ ገለ ብሎም ድሕሪኡ ምስ በሉ ተጋጊና ኢና ይብል ገለ ከማይ በቃ ትፍትኖም ተቃውሞ ናይቲ ህዝቢ ርኢኻ ተዝልቕ ተለይ ተቃዊሞም ድማ ድሌትካ ትገብር ከምዚኣ እናገበርካያ ዘላ ተዋስኦ ናይ ትግራይ ብዝኾነ ካብ ትግራይ በዓሎም ኣለዎ ናብ ናይ ኤርትራ ክንሰግር ኢና መጀመርያ ኣብ ዝደንቀነ ዘጋጠመ ዜና በዚ ንጀምር
فركي لما 14 ميازيا في ساعات دحر قطر مقبل اجايش دندن فولي لو حزباويت ريبابليك تشاينا ابزو باغرنا افريكا امباسادر هو تشانغ تشون تقبلوا زراريبهم بريزيدنت إسياس إيرترام حزباويت ريبابليك تشاينا بنطف صندوق تسرح زلوا قربنت بمرققات ترى تشاينا بتفلالي علماون زباون قدات كعزز زخاخيروم ابزر سحيلان زبهال هاجرات كم دلاينز عندرالو زلوا علم حزباويت ريبابليك تشاينا قبو تراخ تصاوت كم دلوا دما اغنزيبوم بريزيدنت إسياس اسعيبو افريكا بتفتراون سباون صقاتات هابتام اهغور بمقانا تشاينا نزعقمتات زي ام معبالن بدنفعن ابركتوخ تقبر تثبيت زقبر الله قليتوم فليلو حزباويت ريبابليك تشاينا بزباغنا افريكا امباسادر هو تشانغ تشون نيرينا بزهبو حبريتا كند علامه عودتو متحبارن وحدتن تشاينا مس ايرتران كالوت هاجرات نايت زوبان محيال كمون حبراو اقداسنت ابزلو غدات اوتاو ترا كتتصاوت كم زخون حبيروم امباسادر هو توساخي مس بريزيدنت إسياس ام بالتا زباغنا افريكان وهود حبراو استراتيجي مسفان سلام مرغان عميقن حونتاون زته كم زكايده بمتكاس حزباويت ريبابليك تشاينا مس ايرترا زلوا استراتيجيكاو زمدنا ربح خلتي حزبታት بزغلغل معزازو ابرتعا كم تسرح رغاغيتوم ابتركب منستر غدات وصاي اتو عثمان صالح ترخيبو نيرو እዚያ ሓንቲ ዜና እዚያ ኣዝያ ገዳሲትያ ምክንያቱ ስለምንታይ ኣብ ከምዚ ጉዳይ ይጋየድ ኣሎ ቁርብት ላይ ክልተ ነገር ክውሰልኩም እያ ተሓይዝና ብሓደ ክንሪኦም ኣብዚያ እስከስምዕዋ ኸ decision basically is looking at a strategic imperative in the Red Sea, but is now more important to its needs, some argue. What are your thoughts? Well, absolutely. You know, when you talk about specifically Eritrea, the shoreline is just immense. It's huge. It's one of the largest. You know, I think the Saudis have the longest shorelines on the Red Sea. Eritrea is next to that. And so you have this for maritime getaways. If they are positioned in Eritrea, they're not going to get the kind of a threat, military threat that they can get from the Houthis, because Eritrea and Yemen could work together in that area, and they're positioned on the Eritrean side, so that gives them some kind of a backing. In terms of resources, the resources that Eritrea has, you know, whether it's agriculture, whether it's mining, whether it's potash, you know, fertilizers, the potash is extremely important right now. ኣቶ ኣማኑኤል ቢደ ማርያም ኣብዚ ኣፍሪካ ቲንክስ ዝብል ቻነል ኬትኩም ረእይዎ ኣዝያ ኣገዳሲ ብዛዕባ ህልው ኩነታት ናይ ቀርኒ ኣፍሪካ ናይ ማእከላይ ምብራቅ ከምኡ ድማ ኣካይዳ ናይ ዓለም በዚ ኩናት ናይ ኢራን ክሳብ ክንደይ ሸይፕ ይኸውን ከም ዘሎ ኣገዳሲት ኢንተርቪው ብእንግሊሽ ገይሩሎ ዓብይ ምትብባዕ ዘድልዮ እዩ ምክንያቱ ነቲ ናራቲቭ ነቲ ትረኻ ናይ ኤርትራ ኣብ ሚድያታት ንምውፃእ ዓብይ ስራሕ ምዃኑ ደጋጊመ ገሊፅ ኣለኹ ሕጂ እውን ዝብል ዘሎ ኤውሮጳዊ ሕብረት ኣብ ልኡኽናቶም ስፔሻል ኤንቮይ ናይ ኤውሮጳ ኣብ ኤርትራ መፅያ ምስ ፕሬዚደንት ኢሳያስ ተራኺባ ከም ዝነበረትን ኣብ ኤውሮጳ ምስ ኩሎም ሓለፍቲ ተራኺቦም ከም ዝነበሩን እዚ እውን ኣካል ናይቲ ናይ ቀርኒ ኣፍሪካ ዝግበር ዘሎ ኩነታት ምዃኑን ሕጂ ድማ ናይ ቻይና ምምፅኡ ክልቲኡ ክትሪኦ ከለካ ኤርትራ ሰፊሕ ዝኾነ ገማግም ባሕሪ ስለትቋፃፀርን ተመሊስና ድማ ኣብቲ ናይ ኣንትቦ ኣብዚ ኩሉ ግዜ ዘርእየኩም ናይ ጂኦፖለቲካዊ ምንቅስቃሳት ክትሪኦ ከለካ ኣገይን ቻይና በቲ ጉዳይ ናይ ቻይና ዋላ ናይ ኤውሮጳ ሕብረት ሰለስቲኦም ተተሓሒዝካዮም ኣብ ወሽመጥ ሕርሙዝ ቻይና ዓብይ ክሳራ ያጋጢምዋ ዘሎ ግን ዝኣክል ሪዘርቭ ጌራ ስለ ዝነበረት ቁጠባ ኣይተዘርገና ኣሎ ኣብ ልዕሊኡ ድማ እቲ ናይ ነዊሕ ገይም ስለ ዝርዩ ዘለዉ ኣሜሪካን ፅልዋኣን ክሳዕ ክንደይ ይህረም ስለ ዘሎ ቻይና ነዚ ቃንዛዚ ክፃወርዎ ዝኽእሉ እዮም ስትራቴጂካዊ ረብሓ ድማ ኣለዎም ልክዕ ከምቲ ናይ ኢራን ትዝወሩ ዘሎ ክሳራ ዘይኮነ ስትራቴጂካዊ ረብሓይ ዝረአ ግን እዚ ሕጂ ኣብ ወሽመጥ ሕርሙዝ ዝግበር ዘሎ ኣብ ቀርኒ ኣፍሪካ ኣይካየድን ኢሎም ድማ ክግምቱ ይክእሉን እዮም ሜይቢ ንሑቲ ድዮም ክቋፀሩ ክፍትኑ ኣሜሪካ ሜይቢ ናብ ኤርትራ ገፆም ድዮም ክመፁ ክፍትኑ እዚ ስለ ዝረኣዮም ዘሎ ቻይና ምንቅስቃስ ክገብሩ እዮም ኤውሮጳ እውን ብኸመይ እዮም ናብ ኤርትራ መፅኦም ዘሎ ሑቲ ክቋፀርዎ ይክእሉን እዮም the best thing they can do is ናብ ኤርትራ መፅኦም ኤርትራ ዝምድና ክገብሩ ክኽእሉ ኣለዎም ስለዚ ቻይና ይኹን ኤውሮጳ ሕብረት ኣብ ሓደ ግዜ ዝመፁ ዘለዉ ተመሳሳሊ ናይ ስዑድያ ልኡኽ ይኹን ናይ ካልእ ኤርትራ ኣብዚ እዋን እዚ ብሰንኪቲ ተፈጢሩ ዘሎ ጉዳይ ብዙሕ ሰሓብነት ክህልዋ ከም ዝኽእልን ቻይናውያን እውን ነቲ ዘለዎም ፖዚሽናቶም ከነፀርቱ ኮይኖም ግድን ናብ ኤርትራ ክመፁ ክኽእሉ ኣለዎም ስለዚ ኤርትራን ቻይናን ኣብዚ ጉዳይ እዚ ብርግፅ እቲ ቻይና ዝበሃል ሃገር ከም ሃገር ክሪኦ ከለኹ ኣብ ኤርትራ ዝለዓለ ዝምድና ዘለዎን ዝበለፀ ፖዚሽን ዘለዎ ዝበለፀ ቦታ ዘለዎ እዩ ምስ ኤርትራ ዝዓበየ ስትራቴጂካዊ ርክባት ንክገብር ምክንያቱ ኤርትራ ምስ ቻይና ኣብቲ ፅንኩር እዋን እውን ምስ ቻይና ብቀረባ እያ ትሰርሕ ነይራ ስለዚ ቻይና ኣድቫንቴጅ ኣለዋ ነዚ ሕጂ ተፈጢሩ ዘሎ ኩነታት ሸለሊላ ወይ እውን ነግፈረ ክትብል ተሕሊፋቶ ግን ቀሊል ክኾን ኣይክልን ይትዕድል ከምልጦም ዝኽእል ንዓይኒ ንቻይናውያን ግን ንኩሉ ነገር ብማዕረ ዝርእይዎ እዮም ዝመስሉ ኣብቲ ቅድድም ድሕር ዝበሉ እዮም
ማለት ቬኔዙዌላ ምስ ወደቀት እውን ተነዳዲ ገዝዎ ኣለዉ እዮም ገዛእቲ ክሳብ ዝኾና ንሕና ፀጋታት ናይ ምግዛእ ደለይቲ ክሳብ ዝኾና ብዝኾነ ኮይኑስ ክንረኽበ ኢና ዝመስል እዩ ግን ሕጂ ኣቲና ዘለና መድረኽ ንከምኡ እውን ዘየፍቅድ ክኸውን ይኽእል እዩ ብሓፈሻ ኩነታት ናይ ኤርትራ ኣብዚ እዋን እዚ ምስ ሕጂ ተፈጢሩ ዘሎ ዳይናሚክስ ብዙሕ ነገር ኤርትራ ክትረብሓሉ ትኽእል ዕድላት እናተኸፈተ ይኸይድ ከም ዘሎ እዩ ዝንገር እዚ ድማ ኤርትራ ብኸመይ ክትረብሓለያ ብኸመይ ክትጥቀመለያ ንግዜ ዝግደፍ ኮይኑ ብዝኾነ ኤርትራ ካብ ቻይና ብዙሕ ናይ ወታደራዊ ሓገዝ ወይ እውን ገለመላ ኣይንፅበን ኢና ግን ቁጠባ ናይ ኤርትራ ምብርባር እቲ ቻይና ዓብይ ኣስተዋፅኦ ክህልዎ ይኽእል እዩ ምናልባት ሓንቲ ቪድዮ ላ እስከ ስምዕዋ ምስ ቻይና ምስ ኤርትራ ክሰርሖ ትኽእል ንብሎ እውን ዝተሓሓዝ ክኸውን ስለ ዝኽእል 6 ዓመታት ተመክሮ ናይ ኣባይቲ ተስፋ ምቑራፅ ስለ ደየለ ብዛ ሃገር እምበሪ ፈፂሙ ተስፋ ዝህብ ኣይኮነን ተፈተነ ምስ መንበር ኣባይቲ ተኣሳሰረ ፕሮጀክት ዘይተዓወተ ፕሮጀክታት ወይ ዘይተዓወተ ፅላት እንተኢልካ ምግናን ኣይኮነን እዚ ማለት ግን ነቲ ህልኽ ነቲ ብድሆ መሊሱ ኣዛይድዎ ሕጂ ቅድሚ ሕጂ ብዝተፈላለየ መንገዲ ኣብ ከባቢ ባፅዕ ኣብ ከባቢ ኣስመራ ናይ ኮርያ ንብሎ ፕሮጀክታት ፈታቲና ምናልባሽ ገለ ነገር ፈቲሐ ኢልካ ክዝረብ ካልሆን ክንደይ ሚእታዊት ናይቲ ቤት ዝደሊ ሽግር ፈቲሕቶ ተባሂሉ ዝኾነ ስመት ትርጉሙን የብሉ ካልኦት ተፈላለዩ ፕሮጀክታትን ክትግበሩ ፀኒሖም ኣድማዕነቶም ኣብ ፍታሕ ናይቲ ሽግር እንታይ ነይሩ እንተተባሃለ ካብ 2-3 ሚእታዊት እንዳሓልፍ ኣይኮነን ተገብር ቅድም ቀዳድም ናይ ቤት ሽግር ክፍታሕ ይኽእል ኣሎ ናይ ቤት ሽግር ከይፈታሕካ ኣብ ካልኦት ዓበይቲ ሰማይ ዝነፍሩ መደባት ከተውፅእ ኣይትኽእልና እዛ ዘረባ ብዘይ ቃል ዓለም ብዘይ ምግናን ኣነ ክዛረብ ከለኹ ካብ ፕሬዚደንት ኢሳያስ ዝወፅእ ዘረባ ብዙሕ ሕብእብእ የብሉ እታ ዘይወደቁላ ኣነ ከጋንን ኣይደልን እየ ግን ካብ መራሕቲ ናይ ኤርትራ ካብ ሰማዕክዎ ሓቂ ኣብዚ ኣይተዓወትናን ዝብል ከም ፕሬዚደንት ኢሳያስ የለን ኣብዚ ደገ ዘሎ ናይ ሚድያ ፐርሶናሊቲ ወይ እውን ፀለውቲ ክትሪኦም ከለካ ተዓዊትና ጥራይ በቃ ኣይተዓወትናን እዚኣስ ኣይሰለጠትናን ክብሉስ ዘይክእሉ ኣነ እዚኣ ትገርመኒ እያ ኣብ ሂወት ኣብ ኩሉ ዝዕወት ሰብ የለን ከም ዶናልድ ትራምፕ ሓሳቡ እንተደይ ኮንካ ኣብ ገሊኡ ትወድቕ ኢኻ ኣብ ገሊኡ ትዕወት ኢኻ ኣብ ገሊኡ ግን ትወድቕ ኢኻ እዛ ናይ ኣባይቲ ሕጂ ሓንቲ ካብቲ ብዙሕ ፈቲና ዘይሰለጠትና የብላ ኣሎ ሜይቢ ኣይ ሆፕ እዚ ምስ ቻይና ዝገብርዎ ዘለዉ ቻይናውያን ኣብ ሪል ስቴት ኣዝዮም ሓያላት ስለ ዝኾኑ ሓንቲ ካብቲያ መፍትሒ ክረኽቡላ ዝኽእሉ ምስ ቻይና ተረዳድዮም ክገብርዎ ይኽእሉ ኮኑ እየ ዝብል ኣነ ምክንያቱ ሪል ስቴት ኢዝ ቨሪ ቀሊል ነገር ኣይኮነን ብፍላይ እቲ ከምዚ ሪል ስቴት ኮምፕሌክስ ክትሰርሕ ተኮይንካ ከምዚ እንዳ ኮርያ ድዩ ገለ ክትሰርሕ ተኮይንካ ኤርትራ ብዓቕማ ጥራይ ቀሊል ክኸውን ኣይክእልን ይብል ብገምጋም ናተይ ንዓይ እውን ክብል ፀኒዩ ስለዚ ሜይቢ ፓርትነርሽፕ የድልየና ይኸውን ብሓፈሻ ግን ኣነ ሓደ ግዜ ብዙሕ ግዜ ደስ ዝብለኒ ነገር እንተሎ ኣብ ዘይተዓወትካሉ ኣይተዓወትኩን ዝብል ሰብ ክፈቱ ማለት እዩ ኣብ ኩሉ ስኢልካ በቃ ዘየሎ ከሎ ላዕሊ ኢና ደለና እናበልካ ምግናን ፅቡቅ ኣይኮነ ኣይተዓወትካን ኣድሚትድ እዚኣ ነገር እዚኣ ፈቲና ኣይሰለጠትና ተስፋ ግን ኣይንቆርፅን ኢና ይሰጉቲ ሓደ ካብቲ ክበሃል ዘለዎ ኣብ ኩንነት ክትዕወት ተደሊኻ ነቲ ዘጋጥመካ ዘሎ ብድሆ ተቐበሎ ናተይ ይበሎ ተዓዊተ ጥራይ ክትብል የብልከን ተን ዘይሰለጣኻ ዘለዋ ዜን ምስላ ጣብያናና ፈቲና ግን ተስፋ ኣይንቆርፅ ኢና ብካልእ መንገዲ ክንፍትን ኢና ምባል ድማ ለባም ዘረባ ኮይኑ ይስማዓኒ ብዙሓት ኤርትራውያን ያ እንታይ ዳ እቲ መፍትሒ ገለገለ ናበልካ ዘረባ ኣሎ ግን ኣትሊስት ኣብ ገለገለ ዘይተዓወትካሉ ኣይተዓወትናሉ ምባል ኣገዳሲ ምዃኑ እውን ፅቡቅ ዝኾነ ዘረባ ኮይኑ ይስማዓኒ ንዓይ ናትኩም ርእይቶ ኣብዚኣ ክሰምዕ ይደሊ ብፍላይ ኣብዚ ሓደ ግዜ ሃገራውያን ኢና ተባሂሉ በቃ ኩሉ ነገር ዝኾነ ነገር እውን ጉድለት ከም ዘለዎ ወይ እውን ክእረም ዘለዎ ክዕረ ዘለዎ ክስተኻኸል ዘለዎ ክዛረብ ከሎ ሰብ ዘጉርዑ ሰባት ኣሉ ኩሉ ነገር ፐርፌክት ከም ዘሎ ገይሮም ወላ ሓንቲ ኮየለን ፀረ ሃገር ክትከዱ ደልይኹም ዳ ገለገለ እናተባሃለ ዝግበር ደን ፕሬዚደንት ኢሳያስ በቲ ናትካ ዴፊኒሽን ፀረ ሃገር ኢኻ ክትብሎ ኢኻ ማለት እዩ and it's not right ብዝኾነ እዛ ቪድዮ ብዙሓት ንፀርፊ ኢሎም እዮም ሸር ዝገብርዎ ዘላ ኣነ ክሪኦ ከለዎ ግን ኣድሚሽን ኦፍ ዘይተዓወትካሉ ነገር ምቕባል ልቦና ጥራይ ዝብላኒ ዘይተዓወትካሉ ነገር ኣይተዓወትኩላን ግን ተስፋ ኣይቆርፅን ምባል ለባም ዘረባያ ንዓይ ናይ ሎማ ኣርእስቲ በዚያ ጉዳይ ይደሊ ኣብ ካልእ ስራሕ ብካልእ ትሕዝቶ ክሳብ ንራኸብ ተፅብቑ ላይክ ምግባር ሸር ምግባር ኣይትግደፉ ደግፉ ኢኹም ታንክ ዩ ከምኡ ድማ ርሑስ ቅንያት ናይ ፋሲካ ያለቡ ገቢል ኩሉ ጠልቡ
تبادر عاد شفتوت قبين قال السق قبيل تحرر